ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበኣር ከመይ ጌርና ቴብል ንእቱ ክንዕዘብ ኢና። ኣብዛ ከም ካብ ዜሮ ክንጅምር ኢና። ኦኬ፣ ንዑ ቴብል ንምዕዛብ እንታይ እስካ ክንገብር ኢና? ቴብል ንኣብነት ኣብዚ ወላ ሓደ ደኣ የብልናን ኮይኑ እምበር ኣጋጣሚ ትሕዝቶ ነይርና ንበል። ኣብቲ ናይ ቴብል ሕጂ ንሕና ኣብቲ ናይ ቴብል ዝኾነ ቴብል ክነእቱ እንድሕር ደሊና ባይ ዘ ወይ መጀመርታ ኣብ ናይ ወርድ ኣብዛ ኢንሰርት ንኸይድ፣ ቴብል ትብል ኣላ ሕና። ኣብዚኣ ሕጂ እቲ ዘድልየና ዓቐን ንፈቅድ። ንኣብነት ክሊክ ንገብር፣ ናብዚ ንጋድም ኣርባዕተ ሳይዝ ኣለዋ ክንብል ኢና። ንትኹል ዋላ እንተኹል ከዓ ኣርባዕተ ኣለዋ ንበል። በዚ ብኢድ ጸጋም ኢኹም ትርእይዎ ኣለኹም ባይ ዘ ወይ እቲ ምቅያራት። ሓሙሽተ ንጸጋም ክንብል፣ ንታሕቲ ክንብል ኢና ወይ ድማ ሽዱሽተ ኤክሰተራ ክንውስኽ ንኽእል ኢና ክሳብ ድላይና። ኣብዚ ከዓ ክንድዚ። ኦኬ፣ ሓንሳብ ክንድኡ ምስ መረጽና እቲ ቴብል ኣብዚ ክመጽእ ይኽእል። ሕጂ ንሕና ኣብዚ እንታይ ክንብል ንኽእል ኢና? እቲ ንእትወሉ ስቱደንት ሓደ ኤክሰተራ ኤክሰተራ። ኣብዚ ሕጂ ዘሎ ንኣብነት ድሕሪ ደኣ ኮፒ ክንብሎ ደሊና ኮንትሮል C ጌርና ኣብ ነፍሲ ወከፈን ሽዑ እንታይ ክስከ ካብ ቴብል ካብ የማን ንጸጋም በተን ኣብ ኬይወርድ ደለና ተኣሽሙ ክንከይድ ንኽእል ኢና። ንኣብነት ኣብዚ ኮንትሮል V ናብታ ካልኣይቲ ከይደ ኮንትሮል V፣ ኮንትሮል V፣ ኮፒ ፒስት እየ ድብል ዘለኹ ባይ ዘ ወይ ድሕሪ ደኣ ንሪኦ ኣለና ፒስት። ኣብዚ ከዓ መፅየ ሽዑ እቲ ናቶም ኔም ናይቶም ስቱደንት ንኣብነት ወይ ድማ ኔም ናይቲ ስቱደንት ኤክሰተራ። ኣብዚ ከዓ ኮንትሮል ኣብኣ መፅየ ዳብል ክሊክ ክገብር ኮንትሮል C ሰሌክት ኮፒ ኢለ ኣለኹ ማለት እዩ። ኮንትሮል V፣ ኮንትሮል V፣ ኮንትሮል V ኤክሰተራ። ኣብዚ ከዓኒ እቲ ናቶም እንተኣሽሙ ማለት እዩ X X። ንኣብነት ኣብዚ ድሕሪ ደኣ ነዛ X ሴሌክሽን ገይረ ምናልባት ከም ናይ ኤክሰል ይሰርሕ ናይ ሰርሕ እንድሕር ደኣ እምበር ንኩለን ሴሌክሽን ይገብረን እተን ዘድልያን ማለት እዩ። ኣብዚ ሕጂ እንድሕር ደኣ ኮንትሮል V ገይረ X ኣብ ኩለን ኦኬ ይሰርሕ ገለ ዓይነት። ሕጂ እዚ እቲ ናህና ቴብል እዩ። ቴብል እቲና ኣለና ሓፈሻዊ ቤዚክ ቴብል። ሕጂ ኣብዚ ዝተወሰነ ምቅያራት ክነምፅእ ንኽእል ኢና። ንኣብነት ሴሌክሽን ንገብር፣ እቲ ስቲል ናይቲ ቴብልና ክነመዓራርዮ እንድሕር ደኣ ደሊና ሴሌክሽን ንገብር። ሴሌክሽን ምስ ገበርና ቴብል ዲዛይን ዝብል ዘሎ ኣብኡ ንኸይድ። ኣብኡ ሕጂ ዝተፈላለየ ዲዛይን ኣለና፣ ካብዚኦም ክንመርፅ ንኽእል ኢና። እንተዘይኮይኑ ከዓ እንታይ ከስኪ፣ ኦኬ፣ ቅድሚ ምምራፅና ዝተወሰነ ነገር ክንገብር ንኽእል ኢና። ሴሌክሽን ጌርና ሄደር ክንመርፅ ንኽእል ኢና። ተልይዎን የብሉን ምስ ትሪእዎ ኣለኹም ሄደር ኣለዎ ንብል ኣለና። ሕጂ ሴሌክሽን ንደግም። እንድሕር ደኣ ደሊና ናብቲ ቴብል ሴሌክሽን ንገብር እቲ ቴብል ናና። ሽዑ ዲዛይን ቴብል ክብል ክመፃና እዩ። ዲዛይን፣ ሪፈረንስ፣ ሌኣውት፣ ዲዛይን ቴብል ዝብል ክመፃና እዩ። ኦኬ፣ ክሳብ ንሱ ዝመፃና ፀገም የለን። ኣብዚ ናይ ቴብል እስከ እንታይ እስከ ኣብ ስቱደንትን ኔምን ሕጂ ሓንቲ ስፔስ፣ ሓንቲ ካልእ ሮው ክውስኽ ክእል እየ። ኣድቴልያ ሓንቲ ቴብል ትውስኸለይ። ንትኹል እውን ከምኡ ኣሎ። ንትኹል እውን ኣሎ። ሕጂ ንኣብነት ንትኹል ዋላ ሓንቲ ስፔስ ኣብዚ ሕጂ ኣብ መንጎ ምሽ ሓንቲ ወሲኸ ኣለኹ። ንዓ ክድምሳ እንድሕር ደልየ እንታይ ይገብር? ሴሌክሽን ይገብራ። ባይ ዘ ወይ ሴሌክሽን ይገብራ። ሽዑ ኣብዚ ናይ ሆም መፅየ፣ ኣብዚ ናይ ኢንሰርት ይመፅእ፣ ደሊት ዝብል ክህሉ ኣለዎ። ኣብኡ መፅየ ሕጂ ደሓን ራይት ክሊክ ይገብር። ራይት ክሊክ ምስ ገበርኩ እንታይ ዝብል ኣሎ? ደሊት ሰሊል ዝብል ኣሎ። ኣብዚ እውን ደሊት ዝብል ኣለና። ኣብዚ ናይ ናለኩም ኣብኡ ክሊክ ንገብር። ሽዑ ደሊት ሮው ድብል ዘሎ ንዑ ደሊት ሮው እንድሕር ደኣ ኢልናያ ተጥፋእ ማለት እዩ። እንድሕር ደኣ ኮለን ኣድ ክብል ደልየ ከ ደኣ እንታይ ክገብር? ኣብዚኣ መፅየ ነታ ራይት ክሊክ ይገብራ። ኣብዛ ትርእይዋ ኣለኹም ማለት እዩ። ክሊክ ይገብር። ኮለን ሓንቲ ኮለን እዚ ከዓ ሓዳሽ እናለትኩም መፅያ ኣላ። ንዓ እንድሕር ደኣ ደሊት ክብላ ደልየ ከዓኒ ሰሌክት ክገብር ኣለኒ ንቕድም ብምላእ ማለት እዩ። ኦፕ፣ ይቕሬታ፣ ኩላታ ቴብል ሰሌክት ኮይና። ሰሌክት ክብል ኣለኒ። ኣብዚኣ ነመፅየ ከዓኒ ሓንሳብ ሰሌክት ምስ በልኩ ደሊት ኮለን ሕጂ ኣጥፋእ ክእል እየ ማለት እዩ፣ ኤክሰተራ። ኣብዚ ሕጂ ኣነ እንታይ ደልየ ኣለኹ? ነታ ቴብልናስ ስታይል ክንቀይረላ ደልየ ኣለኹ። ኦኬ፣ ኣብዚ ንመፅእ፣ ኣብዚ ናይ ቴብል ዲዛይን፣ ሽዑ ኣብዚ መፂና ዝተፈላለየ ቅርፅታት ኣለና። ካብኦም ንመርፅ ሓንቲ። ንኣብነት ኣነ እዚኣ ክመርፅ ክእል እየ። ሽዑ ሞዲፋይ ስታይል ተደሊና፣ ክሊር ስታይል ከዓ ክነጥፍኦ ተደሊና ጠቕላላ። ንኣብነት ኣነ እዚኣ መሪፀ ኣለኹ። ኦኬ፣ እዚኣ እታ ናህና ቴብል እያ። ኣብዚ ሕጂ እንታይ ክንብል ንኽእል ኢና? ብዘይክኡ ከዓኒ ሕብሪ ክንቀይር ንኽእል ኢና። ንኣብነት ናይታ ሄደር ናህና ሕብሪ ክንቀይራ እንድሕር ደኣ ደሊና፣ ሰሌክሽን ንገብር ነታ ና ስቱደንት ትብል ዘላ ሄደር። ሽዑ ኣብዚ መፂና ሼዲንግ ዝብል ዘሎ ናይ ገዛእ ሕብሪ ነሰግማ፣ ናይ ገዛእ ሕብራ። ቶታል ሮው ኣብዚ ክነግረና ክእል እዩ። እንድሕር ደኣ ላስት ኮለመን ከነጸልሞ ተደሊና፣ ቦንድ ኮለመን ኩሉ እቲ ጎኒ ጎኑ ኤክሰተራ ኤክሰተራ ክነምብል ንኽእል ኢና። እንደገና እቲ ቦርደር ከነዕብዮ እንድሕር ደኣ ደሊና፣ እቲ ቦርደር ከም ትሪእዎ ኣለኹም ናይ ኩለን ንኣብነት ብዳብል ክንገብሮ ኢና። ኤክሰተራ ቦርደር እንድሕር ክንውስኽ ደሊና ንኣብነት ብላዕለዋይ ወገን፣ ብታሕተዋይ ወገን፣ ብላዕለዋይ ወገን፣ ብጸጋም፣ ብየማን ኤክሰተራ ኤክሰተራ። ንሕና ንኣብነት ኦል ቦርደር ክንብሎ ኢና፣ ብኩሉ ወገን ማለት እዩ። እንደገና ቀጺልና እንታይ ኣለና? ናብ ታብል ዲዛይን ንመለስ። ብጀካ ቦርደር ፖይንተር ዝብል ኣለና፣ ንሱ ብዙሕ ኣገዳስነት የብሉን። ናብ ሌይኣውት እንድሕር ደኣ መጺና ከዓኒ ኣብዚ ንህለኩም ብላዕለዋይ ወገን እንድሕር ደኣ ክንእቱ ደሊና፣ ንኣብነት ብላዕለዋይ ወገን ቴብል ኣብዚ ንኣብነት ኣብዚኣ ኣለና ንበላ። ኣብዚኣ ሕጂ እንድሕር ደኣ ብላዕለዋይ ወገን ቴብል ወይ ድማ ሮው ክንእቱ ተደሊና፣ ምስ ትሪእዎ ኣለኹም ብታሕተዋይ ወገን ክንእቱ ተደሊና ከኣ ኣብዚ ትሪእዎ ኣለኹም ኣብዚኣ ክሊክ ንግበር። ንኣብነት ብታሕተዋይ ወገን ኢንሰርት ኣባቭ ኤክሰተራ ብጎኒ ብየማን ብጸጋም እሱ ክንሪኦ ንኽእል ኢና ሓደ ብሓደ። ቴብል ናይ ገዛ ርእስና ድሮው ክንብል ተኾይንና እቲ ናቶም ማርጅ ሄይትን ወይትን ስፍሓትን ንውሓትን ክንቅይር ተደሊና ኣብዚ መጺና ንቕይር ኤክሰተራ ኤክሰተራ ማለት እዩ። እዚ እቲ ቴብል ናህና እዩ። እንድሕር ንዕኡ ክነዕብዮን ክነንእሶን ንኽእል ኢና። እንድሕር ደኣ ቴብል እቲ ፎርማ ሕጂ ካብ ከመይ ጌርና ነእትወሉ ካብ ረኣና ክነጥፍኦ እንድሕር ደሊና ከኣ እንታይ ንገብር? ኦኬ፣ ቅድሚ ናብ ምጥፋእና ከኣኒ ንኩሉ ቴክስት ኤዲቲንግ ክንገብሮ ንኽእል ኢና። ንኣብነት ኣብዚ እቲ ቴክስት ናህና ኣብ ማእከል ክንገብሮ ንኽእል ኢና። እንደገና እቲ ሄደር ክነዕብዮ ንኽእል ኢና፣ ምኽንያቱ ኣርእስቲ ስለ ዝኾነ። ኣርእስቲ ስለ ዝኾነ ከምዚኣ ጌርና ሰሌክሽን ንገብር። ኣብዚ መጺና ኣብቲ ናይ ሄደር ኤሌፈንት ዝብል ክንመርጽ ኢና። ልክዕ ከም ናይ ቴክስት እንጣሽሙ ማለት እዩ። ክነዕብዮ ኢና። ስቱደንት፣ እንደገና ናይ ገዛ ርእሱ ሕብሪ ክነሰክሞ ኢና። ኤክሰተራ ኤክሰተራ ማለት እዩ። ኩሉ እቲ ዘድሊ ቴክስት እንጣሽሙ ክንገብር ንኽእል ኢና፣ ኤዲቲንግስ ክንገብሮ ንኽእል ኢና ብመንጽር እንጣሽሙ። እዚ ሕጂ ከመይ ጌርና ቴብል ንእቱ ነቀናብሮን እዩ ኣብ ናይ ወርድ።